ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣባል ቤልጅማዊት ክለብ ኢንተርማርሼ ቢንያም ግርማይ ሳልስቲ ድሕሪ ምዝዛም ሻምፒዮን ዓለም ሰሉስ 1 ጥቅምቲ ኣብቲ ሎሚ ዓመት ንመበል 37 ግዜኡ ዝተኻየደ ቢንቼ ቺማይ ቢንቼ ዝተሰምየ ኣብ ቤልጅም ዝካየድ ናይ ሓደ መዓልቲ ውድድር ተጸሚዱ። ኣብዛ መድረኽ ድማ ተቐዳደምቲ ብ98.6 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ኣብ ዝሓለፉ ዓመታት ነዚ ናይ ሓደ መዓልቲ ውድድር ዝተዓወቱ ተቐዳደምቲ ምስ እንዕዘብ፣ ኣብ 2023 ኢጣልያዊ ሉካ ሞዛቶ፣ ኣብ 2022 ፈረንሳዊ ክሪስቶፈር ላፖርተ፣ ኣብ 2021 ሆላንዳዊ ዶኒ ቫን ፖፐል፣ ኣብ 2019 ቤልጅማዊ ቶም ቫን ኣስብሮክ፣ ኣብ 2018 ሆላንዳዊ ዶኒ ቫን ፖፐል፣ ኣብ 2017 ቤልጅማዊ ያስፔር ዴ ባይስት፣ ኣብ 2016 ፈረንሳዊ ኣርናው ዲማር፣ ኣብ 2015 ሆላንዳዊ ራይሞን ሲንኬልዳ፣ ኣብ 2014 ድማ ቸክ ሪፓብሊካዊ ዝደነግ ሲቲባር ነዚ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ነዚ ውድድር ዝበዝሐ ግዜ ዝተዓወትሉ ሰለስተ ተቐዳደምቲ እዮም። ንሳቶም ድማ ሆላንዳዊ ዶኒ ቫን ፖፐል፣ ጄሌ ኒዳምን ከምኡውን ፈረንሳዊ ኦመር ታቨርን እዮም። እዞም ሰለስተ ተቐዳደምቲ ነዚ ውድድር ክልተ ግዜ ብምዕዋት ብሓባር ክብረ ወሰን ናይዚ ውድድር ጨቢጦም ዝርከቡ ተቐዳደምቲ እዮም። ኣብዚ ውድድር ተጸሚዶም ካብ ዝርከቡ 169 ተቐዳደምቲ እቶም 80 ንፈለማ ግዜ ኣብዚ ውድድር ዝሳተፉ ዝነበሩ እዮም። ኣብዚ ውድድር 161 ካብ ኤውሮጳ፣ ኣርባዕተ ካብ ኣውስትራልያ፣ ክልተ ካብ ደቡብ ኣሜሪካን ኣፍሪቃን ዜግነቶም ተቐዳደምቲ ኣብዚ ውድድር ተጸሚዶም ይርከቡ። ኩነታት ኣየር መበገሲ ቦታ 16 ዲግሪ ሴንቲግሬድ እዩ ዘሎ። ኣብቲ ኣብ ከተማ ስዊዝ ኣብ ግዜ ሻምፒዮን ዓለም ጽርግያ ውድድር ዝነበረ 9 ዲግሪ ሴንቲግሬድ፣ ኣብዚ ውድድር ዘሎ ኩነታት ኣየር ብ7 ዲግሪ ሴንቲግሬድ ዝዛየደ እዩ። ድሕሪ 3 ኪሎ ሜተር ምጅማር ውድድር ቤልጅማዊ ኣባል ፊሊፕ ቫግነር ማቲያስ ውድድሩ ኣቋሪጹ። ጠንቂ ምቁራጹ ርጉጽ ኣይነበረን። ድሕሪ 4 ኪሎ ሜተር ምጅማር ውድድር ሽዱሽተ ተቐዳደምቲ ስካቶ ገይሮም ካብ ዓባይ ጉጅለ ኣጥቂዖም። ኣብ 20 ኪሎ ሜተር ንፈረንሳዊ ኣንድሬይ ማይረ፣ ንሆላንዳውያን ስቲን ኣፕልን ሪደሪት ቡይተርን፣ ንጀርመናዊ ሚሸል ሽዋርዘርን ቤልጅማዊ ሚሸል ኮፐንስን ስጳኛዊ ኢከር ኢንቴግን ዝሓቖፈት ቀዳመይቲ ጉጅለ ንዓባይ ጉጅለ ናይ 3 ደቓይቕ ናይ ግዜ ጋጋ ኣንጺፋትላ። እዛ ውድድር ብቕጽበታዊ ውድድር ዓባይ ጉጅለ ትዛዘም እንተኾይና፣ ከም ቢንያም ግርማይ፣ ያስፐር ፊሊፕሰን፣ ኣርናው ዲላይ፣ ጆርዲ ሚውስ፣ ፖል ፊኖት፣ ፓስካል ኣኬርመን ዘካይድዎ ናይ ምዕዋት ቅልስ ንኣፍቀርቲ ቅድድም ብሽክለታ ድሕሪ ምዝዛም ቱር ዲ ፍራንስ ንፈለማ ግዜ ንዓበይቲ ናይ ሽኳ ተቐዳደምቲ ዘራኸበ ናይ ቅጽበታዊ ውድድር ክኾነሎም እዩ። ቤልጅማዊ ኣባል ሎቶ ኣርናው ዲላይ ኣቐዲሙ 1 ጥቅምቲ ኣካይድዎ ኣብ ዝነበረ ውድድር ናይ መድረኽ ዓወት ኣመዝጊቡ ዝፈልጥ ተቐዳዳማይ እዩ። ኣብ 55 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 4 ደቂቕን 20 ካልኢትን በሪኹ። ኣብ 80 ኪሎ ሜተር እቲ ናይ ግዜ ጋግ ናብ 4 ደቂቕን 50 ካልኢትን ዓሪጉ። ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ ኣብዚ ዓመተ ውድድር እቲ ዝወሓደ ውድድር ዘካየደ ስጳኛዊ ኣባል ኢስካልታል ኣንድሬ ጋንዛባል እዩ። እዚ ተቐዳዳማይ ኣብዚ ዓመተ ውድድር ኣብ ክልተ ውድድራት ተጸሚዱ እዩ ናብዚ ውድድር ኣትዩ ዝርከብ። ኣብ መበገሲ ሕንጻጽ ካብ ዝተረኽቡ 169 ተቐዳደምቲ ንቢንያም ግርማይ የእቲኻ እቶም ሽዱሽተ ኣብቲ ሰንበት ብዓወት ስሎቬንያዊ ታደይ ፖጋቻ መዛዘሚ ዝረኸበ ሻምፒዮን ዓለም ተሳቲፎም ዝመጹ እዮም። ከም ስጳኛዊ ጆን ኣባራስትሩ፣ ኣሜሪካዊ ሉኬ ላምፔርት፣ ኦስትርያዊ ፓትሪክ ጋምፐር፣ ካናዳዊ ራይሊ ፒክሬል፣ ጀርመናዊ ኒሊስ ፖሊት፣ ከም ፖርቹጋላዊ ኣንቶኒዮ ሞርጋውዶ ዝኣመሰሉ ዓበይቲ ተሳተፍቲ ተቐዳደምቲ ናይዚ ውድድር ኣብ ሃገረ ቤልጁም ዝኾነ ዓወታት ተጎናጺፎም ዘይፈልጡ ተቐዳደምቲ እዮም። ኣብ 114 ኪሎ ሜተር ቤልጁማዊት ሶዳል ኩዊክስቴፕ ንመሪሕነት ዓባይ ጉጅለ ተረኪባ። ኣብዛ ውድድር ኣባል ኢንተርማርሼ ኤርትራዊ ቢንያም ግርማይ ብማልያታ ቤልጅማዊት ጋንታ መበል 200 ናይ ውድድር መዓልቱ ኣብ ምክያድ ይርከብ። ብደረጃ ወርልድ ቱር ካብ ዝሳተፉ ተቐዳደምቲ ኣብዚ ዓመተ ውድድር እቲ ዝበዝሐ መውደቕቲ ዘጋጠሞ ቤልጅማዊ ዎንት ቫን ኣርት እዩ። ቫን ኣርት ኣብዛ ናብ ምዝዛም ገጻ ትምርሕ ዘላ ዓመተ ውድድር ኣብ ትሽዓተ ውድድር መውደቕቲ ኣጋጢምዎ። ቢንያም ግርማይ፣ ኣሜሪካዊ ቺሎ ዲገር፣ ስሎቬንያዊ ፕሪሞዝ ሮግሊች፣ እስጳኛዊ ካርሎስ ካናል፣ ኦስትርያዊ ካሪና ሽሬምፕ፣ ኣሜሪካዊ ማግናስ ሼፊልድ ድማ ብተመሳሳሊ ኣብ ሽዱሽተ ውድድራት ናይዚ ዓመት መውደቕቲ ዘጋጠሞም ተቐዳደምቲ እዮም። ኣብ 143 ኪሎ ሜተር ዓባይ ጉጅለ ኣብ ተደጋጋሚ ስካቶታት ተጸሚዳ። ንዓባይ ጉጅለ በቲኹ ንቕድሚት ክወጽእ ዝኸኣለ ተቐዳዳማይ ግን ኣይተረኽበን። ኣብ 154 ኪሎ ሜተር ኣብ ቅድሚት ሞሊቓ ዝጸንሐት ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ናይ ወርልድ ቱር ክለባት ቦራ ሃንስግሮ፣ ባሕሬን ቪክቶሪየስ፣ ቲም DSMን ኣብዚ ዓመተ ስፖርት ናብ 26 ሃገራት ተጓዒዘንን ጸወተን ኣካይደን። ኣብ 158 ኪሎ ሜተር ቤልጁማዊ ድራይስ ዴ ቦንድ ካብ ዓባይ ጉጅለ ሓያል ስካቶ ገይሩ ንቕድሚት ገስጊሱ። ኣብ 163 ኪሎ ሜተር ዴ ቦንድ ንዓባይ ጉጅለ ናይ 18 ካልኢታት ናይ ግዜ ጋግ ኣንጺፍላ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣብ ዓባይ ጉጅለ ትሽዓተ ተቐዳደምቲ መጥቃዕቲ ኣካይዶም እኳ እንተነበሩ ክሰልጦም ግና ኣይከኣሉን፣ ብኡ ንብኡ ተጎቢጦም። ጸወታ ንኽዛዘም 29 ኪሎ ሜተር ምስ ተረፎ ቤልጁማዊ ኣባል ሊድል ትሬክ ያስፐር ስቲቨንን ኣባል ዩናይትድ ኣረብያን ኤምሬትስ ኢጣልያዊ ኣሌሳንድሮ ኮቭን መጥቃዕቲ ኣካይዶም ንቀዳመይቲ ጉጅለ ኣርኪቦም ቀዳመይቲ ጉጅለ መስሪቶም። ጸወታ ንኽዛዘም 13 ኪሎ ሜተር ምስ ተረፎ ካብ ዓባይ ጉጅለ ዘጥቅዐ ዴንማርካዊ ኣንድሪያስ ስቶክፕሮ ድሕሪ 1 ኪሎ ሜተር ንኣሌክሳንድሮ ኮቪ ኣርኪብዎ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ዴንማርካዊ ኣባል ኡኖ ኤክስፕሮ ማግናስ ኮርት ንቐዳመይቲ ጉጅለ ኣርኪብዋ። ማግናስ ኮርት ምስታ ጉጅለ ነዊሕ ከይተጓዕዘ ናህሪ ወሲኹ ጉዕዞኡ ናብ መስመር መዛዘሚ ሕንጻጽ ኣቕኒዑ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ኣሌክሳንድሮ ኮቭን ኣንድሪያስ ስቶክቦርን ብዓባይ ጉጅለ ተጎቢጦም። ሃድን ዓባይ ጉጅለ ናብ ዴንማርካዊ ማግናስ ኮርት ኮይኑ። ኮርት እውን ኣይጸንሐን፣ ጸወታ ንኽዛዘም 10 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። ጸወታ ንኽዛዘም 6.9 ኪሎ ሜተር ምስ ተረፎ ቤልጂማዊት ኣልፔሲን ንያስፐር ፊሊፕሰን ክዕወተሉ ዝኽእል መንገዲ ንምጥጣሕ መሪሕነት ዓባይ ጉጅለ ተረኪባ። ጸወታ ንኽዛዘም 2 ኪሎ ሜተር ምስ ተረፎ ኣባል ኣልፔሲን ዴንማርካዊ ሶረን ክራግ ኣንደርሰን ንዓባይ ጉጅለ ኣብ ዝውጥጠሉ ዝነበረ ህሞት ያስፐር ፊሊፕሰን ሮቶ ሒዙ ንመወዳእታ ሜትሮታት ኣቋሚቱ። ጸወታ ንኽዛዘም 600 ሜትሮ ምስ ተረፎ ኣባል ቦራ ሆላንዳዊ ዶኒ ቫን ፖፐል ንቕድሚት ኣብ ዝወጸሉ ፊሊፕሰን ሕጂ እውን ሮታ ቫን ፖፐል ሒዙ ብምውጻእ ቅጽበታዊ ውድድር ባዕሉ ኣበጊስዎ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ቤልጁማዊ ኣባል ሎቶ ኣርናው ዲላይ ንውድድሩ ብ4 ሰዓትን 29 ደቂቕን 38 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ናይ ሻምፒዮን ዓለም ደሮንኡ ከይነገፈ ኣብዚ ውድድር ዝተጸምደ ቢንያም ግርማይ ድማ ብተመሳሳሊ ሰዓት ካልኣይ ተርታ ሒዙ። ኣባል ኮፊድስ ሚላን ፍሬንቲን ሳልሳይ፣ ያስፐር ፊሊፕሰን ድማ ራብዓይ ተርታ ሒዙ። ዕዉት ናይዛ ውድድር ኣርናው ዲላይ ድምር ናይ ፕሮፌሽናል ዓወታቱ ናብ 26 ኣበሪኹ። ናይ መወዳእታ ናይ መድረኽ ዓወት ኣርናው ዲላይ ኮይና ዝጸንሐት ቅድሚ 30 መዓልታት ኣብ ሓምሻይ መድረኽ ዙር ረነው እዩ። ዲላይ ኣብዚ ዓመተ ስፖርት ጥራይ ሸውዓተ ናይ መድረኽ ዓወታት ኣመዝጊቡ ኣሎ። ምስ ኣግማል ቀይሕ ባሕሪ ብምዃን ኣብ ሻምፒዮን ዓለም ትሕቲ 23 ዓመት ተጸሚዱ ዝነበረ ኣባል ኩዊሰር 6.5 ናሆም ዘርኣይ ዓዲ ሙሳ፣ ሰሉስ 1 ጥቅምቲ ኮፓ ሲታ ሲዳን ዳንኤል ዝተሰምየ ኣብ ጥልያን ናይ ሓደ መዓልቲ ውድድር ኣካይዱ። ኣብዚ ማሕበር ቅድድም ብሽክለታ ዓለም UCI ናይ 1.2 መለክዒ ዘለዎ ውድድር ተቐዳደምቲ 160 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ ውድድር ድማ ኣባል ቲም ቪዝማ ኖርዌጃዊ ዮርገን ኖርድሃገን ንውድድሩ ብ3 ሰዓትን 37 ደቂቕን 45 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ወዲ ጋንቱ ሆላንዳዊ ሚኖ ሁሲንን ኣባል CTF ቪክቶሪየስ ኢጣልያዊ ኣሌሳንድሮ ቦርጎን ድማ ካብ ዕዉት መድረኽ ብደቂቕን 33 ካልኢትን ድሒሮም ካልኣይን ሳልሳይን ተርታ ሒዞም። ናሆም ዘርኣይ ዓዲ ሙሳ ኣብዛ ውድድር ካብ ዕዉት መድረኽ ኖርድሃገን ብ2 ደቂቕን 15 ካልኢትን ድሒሩ መበል 37 ተርታ ሒዙ ውድድሩ ዛዚሙ። ዓለም ብሃንቀውታ ክትጽበዮ ዝኸረመት ሻምፒዮን ዓለም ናይ ጽርግያ ውድድር ብተኣምራታዊ ዓወትን ብቕዓትን ስሎቬንያዊ ታደይ ፖጋቻ መጋረጅኡ ምዕጻዉ ኣብ ናይ ዝሓለፉ መደባትና ተኸታቲልኩሞ ምንባርኩም ዝፍለጥ እዩ። ኣብ ነፍሲ ወከፍ ኣንጎሎታት ከተማ ዙሪኽ ድምቕቲ ባንዴርኦም ብምብልባል ነቲ ውድድር ድምቀት ከም ዝወሰኹሉ ይፍለጥ። ኤርትራውያን ደገፍቲ ከምዚ ዓይነት ድጋፍ ከርእዩ ፈለማዮም እኳ እንተዘይኮነ፣ ኣብዚ ብደረጃ ቅድድም ብሽክለታ ልክዕ ከም ዋንጫ ኩዕሶ እግሪ ዓለም ዝውሰድ ውድድር ግን ንመወዳደሪ ቦታ ባዕሎም ክብሕትዎ ፍሉይ ተርእዮ ናይቲ ናይቲ ውድድር ኮይኑ እዩ ሓሊፉ። ብድጋፍ ናይዞም ኤርትራውያን ደገፍቲ ዝተመሰጠ ፕረዚደንት UCI ዴቪድ ላፖርቴንት ምስኦም ሓቢሩ ተዘካሪት ስእሊ ኣትሪፉ እዩ። ማሕበር ቅድድም ብሽክለታ ዓለም በቲ ኣብ ማህደረ ስልጠንኡ ስልጠና ዝወሰደ ቢንያም ግርማይ ኣቢሉ ቀጠልያ ማልያ ድሕሪ ምዕዋቱ ኣብ ዝገበሮ ገምጋም ስርሑ ኣወንታዊ ውጽኢት እዩ ረኺቡ። እቲ ማሕበር ከም ዝፍለጥ ብዝተፈላለዩ ኩነታት ዕድል ክረኽቡ ንዘይከኣሉ ተቐዳደምቲ ናይ ማህደረ ትምህርቲ ዕድል ብምኽፋት ክለባት ክረኽብሉ ዝኽእሉ ባይታ ኣብ ምጥጣሕ ዝነጥፍ ትካል እዩ። ቢንያም ግርማይ ቀጠልያ ማልያ ቱር ደ ፍራንስ ድሕሪ ምዕዋቱ፣ እዚ ማሕበር ኣብ ዝገበሮ ገምጋም ኣብ ኤርትራ ጌና ዘይተበርበረ ጸጋታት ተቐዳደምቲ ከም ዘሎን ኣብ መጻኢ ኣብታ ሃገር ሰፊሕ ዳህሳስ ተቐዳደምቲ ዝካየደሉ መንገዲ ክጣጣሕ ቃል ከም ዝኣተወ ኣብ እዋኑ ተገሊጹ እዩ። ካልእ ካብቲ ኣገራሚ ትርኢት ሻምፒዮን ዓለም ስሎቬንያዊ ታደይ ፖጋቻ ብኣደናቒ ቁመና ዘውዲ ሻምፒዮን ዓለም ድሕሪ ምድፍኡ ምስ ኣፍቃሪቱ ኡሩስካ ዚጋር ብቐጥታ እዩ ናብቲ ኤርትራውያን ደገፍቲ ዝነበርዎ ቦታ ኣምሪሑ ሓጎሱ ምስኦም ኮይኑ ጸንቢልዎ። ቢንያም ግርማይ ካብ ቀንዲ መሓዙ ምዃኑ ዝንገረሉ ታደይ ፖጋቻ ምስ ኤርትራውያንን ብሽክለታ ኤርትራን ፍሉይ ፍቕሪ ከም ዘለዎ ይንገረሉ። ቢንያም ግርማይ ኣብ ሓደ ኣጋጣሚ ምስ ታደይ ፖጋቻ ጥቡቕ ምሕዝነት ከም ዘለዎን ኣብ ገለ ኣጋጣሚታት ድማ ድሕሪ ውድድር ብሓደ ናይ ዕረፍቲ ግዜ ከም ዘሕልፉን ገሊጹ ምንባሩ ኣይርሳዕን። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።